بسم الله، الحمد لله، والصلاة والسلام على رسول الله صلى الله عليه وسلم. ዝኸበርኩም ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ መደብና እንሻኣላህ ሕቶን መልስን ንርእየሉ እዩ እንሻኣላህ። ካብ ኣሕዋትና ዝመጽእ ሕቶ እንሻኣላህ ንርእየሉ፣ ናይ ሎም መዓልቲ ንጅምረሉ። ከምዚ ዝስዕብ እዩ። ብዛዕባ ዘካት ገለ ኣስፊሕካ ከተብርሃልና ምደለኹ። ንኣብነት መዓስ ኢኻ ትህብ፣ ንመን፣ ክንደይ፣ ወዘተ ዝኣመሳሰሉ። ኣላህ ስብሓነሁ ወተዓላ ይሓግዘና እንሻኣላህ። وبالله نستعين. ዘካት أول شيء هو ركن من أركان الإسلام. ካብቲ ሓደ ሓሙሽተ ፒለርስ ንብሎም ካብ ኣርካን ልእስላም፣ ካብቲኦም ዓንድታት ናይ እስላም ዝኾነ ዓንድታት ናይ እስልምና፣ ያኒ ብኡ ዝቆመት እያ ዲን። በቲኦም ሓሙሽተ ዓንድታት ዝቆመት እያ ዲን ልእስላም። ካብቲ ሓደ ሸሃደት ኣን ላ ኢላሃ ኢላላህ ወኣና ሙሐመድን ረሱሉላህ ምስ በልካ፣ ኢቃም ሰላ፣ ሰላት ንሰግዶ ኩሉ ግዜ ንፈልጦ ሓሙሽተ ወቕቲ። ድሕሪኡ ዝመጽእ እንታይ እዩ? ሳልሳይ፣ ወኢታኢ ዘካ። እቲ ዘካት ልማል ወይ ከዓ ሕርሻ ወይ ከዓ እንስሳ ዘለና ካፒታል ናታቶም እንሻኣላህ ረቢ ስብሓን ወተዓላ በቲ ዝወሰነልና ሽሩጥ ኣለዎ። ብሕልፊ ኣብ ናይ ዘካት ናይ ገንዘብ ክንዛረብ ኢና እንሻኣላህ። እቲ ክልተ ሽሩጥ ቅድመ ኩነት እንተ ደኣ ኣማሊኡ፣ ሩብዑል ዑሹር ወይ ከዓ 2.5 ካብቲ ገንዘብና እንሻኣላህ ዘካት ነውፃሉ። ኣብ ቁርኣን ኩለማ ዩዝከር ሰላ ወኣቂሙ ሰላተ ወኣቱ ዘካ። ስለዚ እዚ ናይ ግድን እዩ ዘካት እንተ ነቲ ዝወጅቦ ሰብ እንተ ደኣ ኣለዎ ኮይኑ፣ ክልተ ነገር እንተ ደኣ ቅድመ ኩነት ኣብቲ ገንዘብና እንተ ደኣ ኣማሊኡ እንታይ ይወጅቦ? ዘካት ይወጅቦ። ስለዚ እቲ ዘካት ኣብቲ ኩሉ ግዜ ቂማ ዝግበር ወይ ከዓ ዝትመን ብወርቅን ወይ ብብሩርን እዩ። ብወርቅን ብብሩርን እቲ ዘሎ ግዜያዊ ክንደይ ዋጋ ናቱ ብእኡ እቲ ገንዘብ ዘለና ብኡ ይግመት። ኣብ ሸርዒ ዝወፀና ክንደይ እዩ? ነቢ ስ ሰለም 85 ግራም፣ 85 ግራም ወይ ከዓ 595 ግራም ናይ ወርቂ ማለት እዩ። ስለዚ 85 ግራም ኤግዛምፕል ኣብዚ ዓመት እዚ ኣነ ዓመት ናተይ ኣኺሉኒ 85 ግራም ኣብዚ እዋን እዚ ወርቂ እንተ ደኣ 100 ዶላር ኣላ ኮይና ታይምስ 85፣ ስለዚ እቲ ገንዘብ ናተይ እቲ ኒሳብ ክንደይ ይኸውን ኣሎ ማለት እዩ? 8500። ካብዚ 2.5 ሩብዑል ዑሽር ዘካት ይወጅቦ ማለት እዩ። 2.5 ካብቲ ዘካት ገንዘብና ይወጅቦ ማለት እዩ። ስለዚ እቲ እንታይ ኢልና እዚ ኒሳብ እዩ ማለት እዩ። ሓውሊ ኸዓ ዓመት፣ ዓመት እንታይ ክኸውን ኣለዎ? ክደኸር ኣለዎ፣ ሴቭ ክኸውን ኣለዎ። ኣብ ባንክ ይኹን ኣብ ንብረት ይኹን፣ ወከዛሊክ ኣብ ምንታይ ዋ ኣብ ገንዘብ ኣብ ገዛኻ ይኹን። ስለዚ እቲ ገንዘብካ ካብ ልዕሊ 85 ግራም ንላዕሊ ምስ ዝኸውን፣ ካብኡ ካብቲ ገንዘብካ ኢንክሉድ 85 ማለት እዩ፣ 2.5 ዓመት ኮፍ ምስ ዝብል፣ ክልተ ሸርጥ ናይ ዘካት ሜን ክንፈልጠን ዘለና ኩሉ ግዜ ከንርስዐን ዘይብልና፣ ዓመት ጠጠው ክብል ኣለዎ ወይ ከዓ ምሳና ክጸንሕ ኣለዎ። ልዕሊ 85 ግራም ከዓኒ እቲ ናትና ገንዘብ ወይ ቫልዩ ካብኡ ንላዕሊ ክኸውን ኣለዎ። ስለዚ 2.5 ካብኡ ይወጅቦ ማለት እዩ። ካብኡ 2.5 ሩብዑል ዑሽር ካብኡ እንታይ ይወጅቦ? ዘካት ይወጅቦ። ነጋዳይ ምስ ንኸውን እንሻኣላህ እቲ ንግዲ እቲኦም ድኳን ዘለና እቲኦም ብምልኡ እንታይ እዩ ጸብጻብ ትገብር፣ እቲ ዘለካ ናይ ንግዲ ስለ ዝኾነ እቲ ካፒታል ናትካ ኢንክሉድድ እቲ ቁሑት ዘሎ ምሳኻ ንዕኡ ዓመት ምስ ዝቕመጥ 2.5 ካብኡ ምስቲ ካፒታል ናትካ ዝንቀሳቐስ ዘሎ ገንዘብ ጌርካ 2.5 ዘካት ተውፅእ ማለት እዩ። ክራይ ገዛ ምስ ዝኸውን እቲ ገዛ ኣይኮነን ቫልዩ ናቱ ዝግመት፣ እንታይ ደኣ እቲ ተኣኪቡ ዘሎ ገንዘብ ካብኡ ዝወፅእ፣ እቲ ገንዘብ ብክራይ ዝመጻካ መልክዕ ንዕኡ ካብኡ ልዕሊ ዓመት እንተ ደኣ ጸኒሑ፣ እንደገና ከዓኒ ልዕሊ 85 ግራም ንላዕሊ እንተ ደኣ ኮይኑ እቲ ቫልዩ ናቱ ወይ ከዓ እቲ ኣኪብካዮ ዘለኻ ገንዘብ 2.5 ካብኡ እንታይ ይወጅቦ? ዘካት ይወጅቦ። ንግዲ at the same time ናይ መካይን ክኸውን ይኽእል፣ ናይ ካልእ ክኸውን ይኽእል። ከምዚ ዓይነት ንግዲ ዘለዎ እቲአን መካይን ናታተን ዋጋ ኣብቲ ዓመት ምስ ጸንሓ ናታተን ዋጋ በቲ ዋጋ ተተሚነን ንሰን ካብኡ 2.5 ከዓ እንታይ ትገብር? እቲ ዕሩድ ቱጃራ ስለ ዝኾነ ንሳተን እየን ዝግመታ። ንምንታይ? ኣብ መሸጥን መለወጥን ስለ ዝኾና እቲአን መካይን ይኾና ወላ እቲ መሬት ወይ እቲ ገዛ፣ እቲ ገዛ ንክራይን እትነብረሉን ንንግዲ እትገዝኦን ይፈላለዩ። እትነብሮ ገዛ ዘካት የብሉን። ንዓኻ ትነብሮ ገዛ፣ መኪና ትዝውራ፣ ንዓኻ ትኽደኖ ክዳን፣ እዚ ኩሉ እዚ ዘካት የብሉን። ገዛ ተካርዮ እንተ ደኣ ኮንካ፣ እቲ ክራይ ገንዘብ ዝመጻካ ካብኡ ዘካት ኣለዎ። 2.5 ዓመት ምስ ዝቕመጥ ልዕሊ 85 ግራም። ትሸጦ ትልውጦ እንተ ደኣ ኮይኑ፣ እቲ ገዛውቲ ትገዝኦ፣ ካብቲ ገዛ ቫልዩ ካብኡ 2.5 እንታይ የድልዮ? ዘካት ከተውፅኦ ኣለካ። እንተ ደኣ ትሸጦ ትልውጦ እንተ ደኣ ኮንካ። ክራይ እንተ ደኣ ኮይኑ ግን ካብቲ ክራይ ዝተኣከበ ማለት እዩ። ሶ እዚ እንሻኣላህ እዚ ከመይ ነውፅኦ ማለት እዩ። መዓስ ነውፅኦ? ነቲ ዘራእቲ ዘለዎ ሰብ የውመ ሓሳዲ፣ ነቲ ኣብቲ እቶት ምስ ዓጸድና፣ እቲ እቶት ምስ ኣተወ ካብኡ ተውፀሉ፣ እቲ እንስሳ ከምኡ ብዕድመ፣ ብቁፅሪ ዕድመታት ኣሎ፣ ብቁፅሪ ኣሎ። ወከዛሊክ ኣብቲ ናይ ንብረትን ኣብ ገንዘብን እንተ ደኣ መጺና ከዓኒ ዓመት ማለት እዩ። ዓመት ምስ ኣኸለ እንታይ ትገብር? ዘካት እተውፅኦ። ረመዳን መብዛሕትኡ ሰብ ዘካት ምስ ረመዳን የተሓሕዞ። ዋላ ሓንቲ ርክብ የብሉን ምስ ረመዳን። ናተይ እንተ ደኣ ኣብ ሸዋል ኮይኑ እቲ ዘካተይ ቅድሚ ረመዳን ከውፅኦ እንተ ደኣ ደልየ፣ it's okay፣ ሽግር የብሉን እንሻኣላህ። ግን ዘራኽብ ነገር የብሉን። እቲ ዓመት ዓመትካ እዩ። መሰለን ሓደ ሰብ ኣብ ዙልቅዒዳ ክኸውን ናቱ ዓመት ሓውሊ ዝኣኽሎ ኣብ ዙልቅዒዳ እዩ ዘውፅኦ። ከተደንጉዮ ኣይፍቀድን እዩ። ከተቐድሞ ግን ሽግር የለን እንሻኣላህ። ተደንጉዮ ኣይፍቀድን እዩ። ኢላ ሊመስለሓ እቲ ሓደ ሓደ ዑለማ ከም ሸኽ ብን ዑሰይሚን ረሒመሁላህ እንተ ደኣ ነቲ ዝደልይዎ ነገር ያኒ ሞር ጠቓሚ ኢልካ እንተ ትብል ኮንካ ወይ ከዓ ሓደ ሓደ ግዜ ከምዚ ኣብ ካልእ ዘሎ ዓዲ ሓዋላ ዝድንጉዮ እንተ ደኣ ደንጉይዎ እንሻኣላህ እዚ ሪዝንብል ዝኾነ፣ እንታይ እዩ፣ ቅቡል ዝኾነ ምኽንያት እዩ። ኣማ ብዘይ ምኽንያት እንታይ ክትገብሮ፣ ከተደንጉዮ እቲ ዘካት ልማል ኣይፍቀድን እዩ። ከተቐድሞ ሽግር የብሉን። يقول الله عز وجل: وسارعوا إلى مغفرة، وسارعوا إلى مغفرة من ربكم وجنة عرضها السماوات والأرض أعدت للمتقين. وسارعوا ኩሉ ግዜ እንታይ እዩ? ተቐዳደሙ ነቲ ጽቡቕ ነገር ማለት እዩ። ስለዚ እቲ ምስ ኣተወ እቲ ዓመት ራይት ኣወይ እንታይ ግበሮ? ካብ ናትካ ሾልደር ኣውጻዮ፣ ካብ ናትካ ያኒ ሓላፍነት ኣልግሶ። ኣይፍለጥን እዩ። ሙምኪን ክትመውት ትኽእል፣ ሙምኪን ካልእ ነገር ከጋጥመካ ክኽእል እዩ። ስለዚ እዚ ኣባኻ በጺሑ ዘሎ ዋጅብ ኮይንዎ ዘሎ እቲ ገንዘብካ ናትካ ዘይኮነ፣ ንምንታይ ሓቁ ናይ ረቢ ስብሓን ወተዓላ ዝተባሃልካ ከተውፅኦ እዩ ዘለካ። እዚ እንተ ደኣ ርኢና እንሻኣላህ ንመን ኢና ንህብ? ንመን ንህብ? ሸሞንተ እዮም እዚኦም ዝወሃቡ። ኣላህ ስብሓን ወተዓላ ኣብ ሱረቱ ተውባ ዝገለጾም ኣስናፍ ዓይነታት ንዕኦም እዮም ዝወሃቦም። ስቕ ኢልካ ኣይኮነን ዝወሃብ። ዘካት ንዕኦም ኢኻ ትህብ፣ ነቲኦም ኣላህ ስብሓን ወተዓላ ዝገለጾም። يقول الله عز وجل في سورة التوبة: إنما الصدقات للفقراء والمساكين والعاملين عليها والمؤلفة قلوبهم وفي الرقاب والغارمين وفي سبيل الله وابن السبيل فريضة من الله والله عليم حكيم. እዚኦም ሸሞንተ እዚኦም ፈርድ ናይ ረቢ ስብሓን ወተዓላ ዘካት ዝወሃቡ ዝፍቀዶም ንዕኦም እዩ ዝምልከት። ሓደ፣ إنما الصدقات للفقراء والمساكين። እዚኦም ክልተ እዚኦም ያኒ ኣብ ኢኒድ ዝኾኑ፣ መሳኪን ዝኾኑ፣ ኣብ ዓድና መብዛሕትኡ ግዜ ምስኪን ተተባሂሉ ፈቂር ኩሉ ያኒ ሓደ ንሓደ ዝወራረስ እዩ። ኢን ጀነራሊ ካፒታል ዘይብሎም፣ ዘካት ዘይወጅቦም፣ ካብ ኢድ ንኣፍ ዝነብሩ፣ ሓገዝ ዘድልዮም እንተ ደኣ ኮይኖም እዚ ካብቲ ዘካትና ጌርና ክንህቦም ንኽእል ኢና። ሓውኻ ዋላ ሓውኻ ይኹን፣ ሓፍትኻ ዋላ ሓፍትኻ ትኹን ክትህባ ትኽእል ኢኻ፣ ሽግር የብሉን እንሻኣላህ። በልከ ነቲኦም ኣቓርብ ክትህብ እንከለኻ ሙሕታጂን ዝኾኑ ክልተ ኣጅር ኣለካ፣ ሓደ ናይ ሲላ፣ ሓደ ኸኣ ናይቲ ዘካት ትህቦ ዘለኻ። ኣቦኻን ኣዴኻን ደቅኻን ኣይፍቀድን እዩ። እዚ እንተ ደኣ ድልየት፣ ያኒ ክእለት ኣለካ ስኻ፣ ወንሳቶም ከኣ ካባኻ ዝደልዩ ሓገዝ እንተ ደኣ ኮይኑ፣ ዋጅብ ይኾነካ፣ ናይ ግድን ይኾነካ ክትረድእ ነቦኻን ነዴኻን፣ ናይ ግድን እዩ። ስለዚ ናይ ግድን ዝኾነካ ከኣኒ ብዘካት ጌርካ እቲ ናይ ግድን ሓቅኻ ከተውጽኦ ወይ ከተውርዶ ኣይትኽእልን ኢኻ። መሰለን ኣነ ኣብ ኣሜሪካ ነብር፣ ኣቦይ ኣብ ኤርትራ ኣሎ፣ እሞ ወርሒ ወርሒ 100 ዶላር ዝሰደሉ እንተ ደኣ ኮይነ፣ ማሻኣላህ፣ እቲአን ዘካተይ ናተይ ተኣኪበን መጺን 2000 እንተ ደኣ ኮይነን፣ ኻላስ ኣነ ካብ ወርሒ ወርሒ ዝሰድድ፣ ኣነ እክብ ኣቢለ ናይ ዓመት እቲ ሓዋላ ዘሎ ንዕኡ ኣሕልፈሉ፣ እሱ ኸኣ 100 100፣ ላ፣ ላ፣ ላ። እዚ ናይ ግድን ይኾነካ፣ ነቦኻን ነዴኻን ብሕልፊ ኢን ኒድ እንተ ደኣ ኮይኖም፣ ካባኻ ዝደልዩ እንተ ደኣ ኮይኖም፣ በቲ ናትካ ዋጅብ ጌርካ ዘካት ከተውርዶ ኣይትኽእልን ኢኻ። ደይን እንተ ደኣ ኣለዎም ወይ ከኣ ልቓሕ እንተ ደኣ ኣለዎም፣ በቲ ልቓሕ በቲ ዘካት ጌርካ፣ ብሕልፊ ስኻ ደይትኽእል እንተ ደኣ ኮንካ፣ በቲ ዘካት ናትካ ጌርካ ደይን ንዕኦም እንታይ ክትገብር፣ ክትኸፍለሎም ትኽእል ኢኻ፣ እንሻኣላህ ትኽእል ኢኻ። ኣማ እቲ መሳርፍ ትሰደሎም በቲ ዘካት ጌርካ ነቦኻን ነዴኻን፣ በቲ ናትካ ዘካት ጌርካ ክትኸፍል ኣይትኽእልን ኢኻ። ኣማ ንሓውኻ ሽጉር እንተ ደኣ ኮይኑ፣ እንሻኣላህ በቲ ዘካት ስደደሉ። ሓፍትኻ ከምኡ፣ ጓል ሓትናኻ፣ ጓል ሓወቦኻ፣ ኢላ ኣኺሪሂ። ኢነመ ሰደቃቱ ሊልፉቀራኢ ወልመሳኪን። ፉቀራ ወልመሳኪን ክልቲኦም ገሊኦም ቁሩብ ሓገዝ ዘድልዮም እዮም፣ ገሊኦም ከኣ ብጣዕሚ ድኻታት እዮም። እዚኦም ክልተ እዚኦም እንታይ እዮም? ዘካት ዝወጅቦም እዮም። ወልዓሚሊነ ዓለይሃ፣ እዚኦም ከኣ ኣብቲ ፕሮሰስ ናይቲ ዘካት ዝካፈሉ፣ ዝሰርሑ፣ ኣብ ኢስላሚክ ገቨርመንት ዘለዉ፣ ዘካት ካብ ደቂ ሰባት ዝእክቡ፣ እዚኣቶም ከኣኒ ካብኡ ይወስዱ፣ ወላ ሃፋትም ይኹኑ። ወልሙኣለፈቲ ቁሉብሁም፣ እዚኦም ከኣ እስልምና ሓደሽ ኣትዮም፣ ነቲ እስልምና ክፈትዉ ምእንቲ፣ ነቲ እስልምና ክፈትዉ ምእንቲ፣ ነቢ ዓለይሂ ሰላቱ ወሰላም ከም ዝገብርዎ ዝነበሩ እንታይ ይገብሩ ነይሮም? ይህብዎም ነይሮም። ሓደሽቲ እስላም ምስ መጹ፣ ነቢ ዓለይሂ ሰላቱ ወሰላም ሓታ ይብል ሓደ፣ ያ ቀውም፣ ኪዱ፣ ኢነ ሙሐመደን ዩዕጢ ዓጣኣን ላ የኽሻ ባዕደሁ ልፈቅር። ያዕኒ ዝህብዎ ነቢ ሰለላሁ ዐለይሂ ወሰለም እንታይ እዮም? እቲ ልቦም ምእንቲ እንታይ ክሰብት፣ ያዕኒ ንእስልምና ክፈትዉ፣ ነዚኦም ከኣ ሙኣለፈቲ ቁሉብሁም ከኣኒ ካብቲ ዘካትና ከኣ ክንህቦም ሓደ ካብኦም እዩ። ወፊ ሪቃብ፣ ወፊ ሪቃብ እዚኦም ኣብ ትሕቲ ባርነት ዘለዉ ኣሕዋትና እስላም፣ ወከዛሊክ ኣብ እስሪ ቤት ዘለዉ ኤክስቼንጅ ክንገብሮም ገንዘብ እንተ ደኣ ሓቲቶምልና፣ በቲ ገንዘብና ጌርና እንታይ ክንገብሮም፣ ካብ እስሪ ቤትን ካብ ባርነትን ነጻ ክንገብሮም ንኽእል ኢና። ወልጋሪሚና ወፊ ሰቢሊላህ፣ ወልጋሪሚን እዚኦም ከኣ ኣብ ልቓሕ ዘሎ ሰብ ማለት እዩ። ልቓሕ ዘለዎ በቲ ዘካትካ ጌርካ ልቕሑ ክትኸፍለሉ፣ ማሻኣላህ፣ ሓደ ካብቲ እንታይ እዩ ዝወጅቦ ወይ ከኣኒ ዝፍቀዶ ዘካተል ማል ማለት እዩ፣ ኣብ ልቓሕ ዘሎ ሰብ። ወፊ ሰቢሊላህ፣ ንብረቱ፣ ገንዘቡ፣ ህይወቱ ንረቢ ስብሓን ወተዓላ ኢሉ ዘወፈየ፣ ዝወፀ፣ ሊተኩን ከሊመቱላሂ ኣልዑልያ ኢሉ ጂሃድ ፊ ሰቢሊላህ ዝወፀ፣ ነዚኦም ከኣኒ ብኩሉ ሓገዝ ክትገብረሎም በቲ ዘካተል ማል ካብ ይፍቀድ እዩ ወይ ከዓ ንዖም ይግባእ እዩ። ወፊ ሰቢሊላሂ ወብኒ ሰቢሊ፣ ወብኒ ሰቢል እዚ መንገደኛ እዩ። ኣብ መንገዲ ዝሓፀሮ፣ ቁት ናቱ ዝወደአ፣ መገሽኡ ዘበለ፣ ንዓዱ ዘይበፅሐ፣ እዚ ኸዓ ኣብ መንገሻ ዘሎ፣ ኣብ መንገዲ ጠጠው ዝበለ፣ ብባቡር ዝኸይድ፣ ብባስ ዝኸይድ፣ ብእግሪ፣ ብግመል፣ እዚ ኣብ መንገዲ ያኒ ዝብላዕን ዝስተይን ምስ ወደአ ጠጠው ዝበለ፣ ነዚ ኸዓ በቲ ዘካተል ማል ጌርካ ንዓኻ ናብቲ ዝደልዮ እንታይ ከተብፅሖ። ስለዚ እዚኦም እቲኦም ሸሞንተ ኣስናፍ ኣላህ ስብሓን ወተዓላ ዝገለጾም እንታይ እዮም? ዝገለጾም እዮም። ነዚኦም እንሻኣላህ እንታይ ንገብሮም? ነዚኦም ክንህብ ኣላህ ስብሓን ወተዓላ ኣዚዝና፣ ናይ ግድን ይኾነና ማለት እዩ። ስለዚ እንሻኣላህ እቲ ዘካተል ማል ብሕጽር ዝበለ፣ እቲ ገንዘብና 85 ግራም፣ 85 ግራም በቲ ዘለዎ ዓመት ዋጋ ናይ 1 ግራም ታይምስ 85 ኣራቢሕና 8500 መሰለን ኤግዛምፕል እየ ዝህብ ዘለኹ። 8500 እንተ ደኣ ኣለኒ ኮይኑ ኣነ ካፒታል ዓመት ሙሉእ ጠጠው ዝበለ፣ ካብኡ ሩብዑል ዕሽር 2.5፣ 2.5 ዘካት ይወጅበኒ፣ ዘካት ከውፅእ ኣለኒ። ሓወይ ኣብ ድኽነት ዘሎ፣ ሓወይ ተሸጊሩ እንተ ደኣ ዘሎ፣ ንዕኡ ይህቦ ካብቲ እየን ዘካተይ፣ ሽግር የለን እንሻኣላህ። ሓፍተይ ከምኡ ኣቓርብ ናተይ ሽግር የብሉን እንሻኣላህ። ወላኪን ካብቲኦም ሸሞንተ ክወፁ የብሎምን። ድኽነት ዘለዎ፣ ሓገዝ ዝደሊ፣ ወከዛሊክ ኣብ ባርነት ዘሎ ወይ ከዓ ኣብ እስር ቤት ዘሎ፣ والغارمين وفي سبيل، يعني إنما الصدقات للفقراء والمساكين والعاملين عليها፣ እሳቶም እቲኦም ኣብ ስራሕ ዘለዉ ናይቲ ዘካት ዝሰርሕዎ፣ والعاملين عليها والمؤلفة قلوبهم፣ እሳቶም ከዓ እቲኦም ኣብ እስልምና መጀመርያ ዝኣተዉ ልቦም ሞር እንታይ ክኸውን ክሰብት ምእንቲ፣ ብምቕጻል፣ والغارمين ኣብ እስር ቤትን ኣብ እንታይ ሽሙን ዘለዉ፣ وفي سبيل الله ኣብ ጅሃድ ፊ ሰቢልላህ ዘሎ፣ والغارمين እቲኦም ኣብ ልቓሕ ዘሎ፣ والرقاب ከዓ እቲኣቶም ኣብ እስር ቤት ዘለዉ ማለት እዩ። ኣብ ቅድም ዘበልክዎ في سبيل الله፣ እቲኦም እንታይ ኣብ መጨረሻ፣ ኣብ መንገዲ ዝተቋረጾ ማለት እዩ። መንገዲ መገሻ ገያሻይ ዝተቋረጾ፣ ነዚኣቶም እንሻኣላህ ክወሃቡ እንታይ እዩ ኣላህ ስብሓን ወተዓላ ኣዚዙና ካብቲ ዘካተል ማል። ነጋዶ እንተ ደኣ ኮይና ናይቲ ግን ንግድ ብምሉኡ እቲ ገንዘብና ዓመት ምስ በለ፣ ጠጠው ምስ በለ፣ ምስ ዘለና ካፒታል ሓዊስና ካብኡ 2.5 ሩብዑል ዕሽር ነውፅኣሉ። ገዛ ክራይ ዘለና ነቲ ገዛ ዘይኮነስ ነቲ ዝመፅእ ገንዘብ ካብቲ ክራይ ንዕኡ እንታይ ንገብሮ? ዝተኣከበ ዓመት እንተ ደኣ ተኣኪቡ ሩብዑል ዕሽር 2.5 ካብቲ ተኣኪቡ ዘሎ ዓመት ምስ ፀንሐ ካብኡ እንታይ ይኾኖ? ካብኡ ዘካት ይወጅቦ። እቲ ናይ ንግዲ መሬት ይኹን መካይን ይኹን እንተ ደኣ ኣለና ኮይኑ እቲ መሬት ይግመት፣ ሽዑ ካብኡ ተገሚቱ ዓመት ምስ ዝጸንሕ 2.5 እንሻኣላህ እንታይ ንገብር? ካብኡ ነውፅእ። ዘራእቲ ምስ ዝኸውን ምስ ተዓጸደ እንታይ ይኸውን? ወይ ከዓ ፍሩት ከዓኒ ምስ በሰለ ካብዚ እንሻኣላህ ተመርኪስና ነቲኦም እንስሳታት ከዓኒ ካብ ቁፅሪ እንሻኣላህ። እቲ መደብ ሎም መዓልቲ ናይ ገንዘብ ብዝምልከት እንሻኣላህ ነይሩ። أسأل الله سبحانه وتعالى أن يوفقنا لما يحب ويرضى، وصلى اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين، والسلام عليكم ورحمة الله وبركاته.